ሓፈሻዊ ባይቶ ሕቡራት ሃገራት መበል 68 ዓመታዊ ኣኼብኡ የቃንዕ ከም ዘሎ ዝፍለጥ እዩ። እቲ ኣኼባ ህዝቢ ዓለም ካብ ዝኾነ እዋን ንላዕሊ ፍትሕን ምንብባርን ዘረጋግጽ መሰረታዊ ለውጢ ኣብ ዝጠልበሉ ታሪኻዊ መድረኽ ይካየድ ምህላው እዩ ዝንገር። ሰሙናዊ ሓተታ ናብዚ ተኪሩ ኣሎ፣ ጸብጻቡ ይስዕብ። መንግስታት ዓለምና ካብ ሕሉፍ ተመክሮ ትምህርቲ ብምቕሳም፣ ምስ ሓድሽ ዓለማዊ ክውንነት ዝኸይድ፣ መሰል፣ ክብረትን ማዕርነትን ህዝብታት ዓለም ዘረጋግጽ ሱር በተኽ ለውጢ ንምምጻእ ክቃለሱ ከም ዝግባእ ሰሙናዊ ሓተታ ገሊጹ። እቲ ሱር በተኽ ለውጢ ንሕውየት ዓለምና ብዝብል ኣርእስቲ ዝተዳለወ ሓተታ፣ ህዝብታት ዓለም ወሳኒ ድምጺ ዘለዎ፣ ልዕሊ ኩሉ ድማ ውሑዳት ዘይመልክዎን ዘይዝውርዎን፣ ንኹሉ ዘሳትፍ ፍትሓዊ መኣዲ ዘለዎ፣ ብብቕዓት ዝውክሎም ኣህጉራዊ ውድብ ክህሉ ባህጎም ምዃኑ ብምምልካት፣ ስለዚ ኣብ መደረታት ከይተሓጸርካ ዝጸንሐ ጌጋታት ብዘይንሕስያ ነቒፍካ፣ ዝሓለፈ ታሪኻዊ ምዕራፍ ብምዕጻው፣ ንሕውየት ዓለምና ቅልጡፍን ግብራውን ተበግሶ ምውሳድ የድሊ ኣሎ ክብል ኣገንዚቡ። እቲ ሓተታ ስዒቡ፣ መበል 68 ዓመታዊ ኣኼባ ሓፈሻዊ ባይቶ ሕቡራት ሃገራት፣ ንቕሓት ህዝብታት ዓለም ብዘገምታ እናበረኸ ክመጽእ ድሕሪ ምጽናሕ፣ ምልክን ግብትናን ምስ መኸተ ኣህዛብ ተፋጢጡ ኣብ ዝርከበሉ፣ ከምኡውን ብዕብለላን ርግጸት ሕግን ምሒር ኣማሪሩ፣ ካብ ዝኾነ እዋን ንላዕሊ ፍትሕን ምንብባርን ዘረጋግጽ መሰረታዊ ለውጢ ኣብ ዝጠልበሉ ታሪኻዊ መድረኽ ይካየድ ምህላዉ ኣመልኪቱ። ህዝቢ ኤርትራ ፍትሒ ብምድላይ ናብዚ ባይቶ እዚ ጻውዒቱ ክቕርብ ካብ ዝጅምር ፍርቂ ዘመን ሓሊፉ ኣሎ ዝበለ እቲ ሰሙናዊ ሓተታ፣ እንተኾነ ከም ብዙሓት ካልኦት ድምጾም ዘይስማዕ ህዝብታት ጻውዒቱ ተሰሚዑ ከም ዘይፈልጥ ብምሕባር፣ ኣብ ልዕሊ ህዝብን ሃገርን ኤርትራ ዝተፈጸሙ ተደጋጋሚ በደላት እምበኣር፣ ከም ሳዕቤን ልምሰት ሕቡራት ሃገራት ኣብ ውሽጢ ዝገፍሐ ዓለማዊ ክስተት ዝጥመቱ እምበር፣ ንጹላት ተርእዮታት ከም ዘይኮኑ፣ በዚ ምኽንያት መንግስቲ ኤርትራ ከም ኩሎም ደለይቲ ለውጢ ገስገስቲ ሓይልታት፣ ነቲ ፍትሕን ምዕሩይ ዕያርን ዝጎደሎ ኣሰራርሓን ውሳነታትን ሕቡራት ሃገራት ኣኽሪሩ ብምንቃፍ፣ ዝጸንሐ ኣቃውማ ናይዚ ዓለማዊ ውድብ እዚ ዳግም ተኸሊሱ፣ ሱር በተኽ ለውጢ ክግበር፣ ማሕበረሰብ ዓለም ማለት ሓደ ቁጥባዊ ሓይሊ ምዃኑ ተሪፉ፣ ንኹሉ ዘሳትፍ ጸንባሪ መኣዲ ክኸውን ብተደጋጋሚ ጻውዒት ከቕርብ ምጽንሑ ኣብሪሁ። እቲ ሰሙናዊ ሓተታ መወዳእታ፣ ቻርተር ሕቡራት ሃገራት ነቲ ውድብ ብድሕሪት ኮይኖም ዝዝውርዎ ሓይልታት ከድልዮም ዝጥቀምሉ፣ እንተዘይማእምኦም ጥሒሶሞ ዝሓልፉ፣ ሕሉፍ ሓሊፎም እውን መጋበርያ ዘይሕጋዊ ጸወታታቶም ዝገብርዎ ብምዃኖም ምዃኑ ጠቒሱ፣ ክንዲ ዝኾነ ሕቡራት ሃገራት ቅንጣብ ኣበርክቶ ኣይገበረን እኳ እንተዘይተባህለ፣ ብመንጽር ክጭብጦም ዝሓለነ ዕላማታት ገስጋሱ ኣብ ግምት ዝኣቱ ከም ዘይኮነ ኣስሚሩሉ።